ሰላም ጥዕኒሃብለይ ኩራት ተመልከትን ሰዓት ዝተዳለወ ዜና ቢዝነስ ሒዛ ቀሪበ ኣለኹ ሲሳይ ሓዱሽ። ቢሮ ልምዓት ከተማ ንግሪ ኢንዱስትሪን ትግራይ ኮሮና ቫይረስ ምክንያት ብምግባር ዘይግቡእ ወሰኽ ኣበ ዝገብሩ ነጋዶ ዝውሰድ ስጉምቲ ተጠናኺሩ ከም ዝቐፅል ሓቢሮም። ቤት ፅሕፈት ንግሪ ኢንዱስትሪን ክፍለ ከተማ ቀዳማይ ወያነ ብግዲ ኣብ ጣፍን ስሚንቶን ዝረአ ዘሎ ዘይሕጋዊ ናህሪ ዋጋ ንምቁፃር ብዝስርሑ ዘለዎ ስራሕቲ ቁፅፅር ኣብ ልዕሊ 6 ዘይሕጋዊ ነጋዶ ስጉምቲ ከም ዝተወሰደ ኣፍሊጡ ኣሎ። በላይ ሽፈራው እቲ ሕዚ ኣብ ዓለም ብስፍሓት ዝረአ ዘሎ ቫይረስ ኮሮና ምክንያት ብምግባር ኣብ ዝተፈላለዩ ሸቐጣት ዘይምክንያታዊ ናህራ ዋጋ ይረአ ኣሎ። ነዚ ተግባር ምቁፃር መንግስቲ ክትትል ከም ዝገብርን ስጉምቲ ከም ዝወስድ ምግላፁ ዝዝከር እዩ። ብደረጃ ምክትል ርእሰ ምምሕዳርን ሓላፊ ቢሮ ልምዓት ከተማ ንግድን ኢንዱስትሪን ትግራይ ዶክተር ኣብርሃም ተኸስተ ቫይረስ ኮሮና ምክንያት ብምግባር ኣብ ዕዳጋ ወሰኽ ዋጋ ኣብ ዝገብሩ ነጋዶ ዝውሰድ ስጉምቲ ተጠናኺሩ ከም ዝቕፅልን መንግስቲ ምስ ቻምበር ነጋዶ ዘፈር ማሕበራት ንግድን ብሓባር ይሰርሕ ከም ዘሎ ኣገንዚቦም። ኣብ ገለገለ ነጋዶ ዝረአ ዘይሕጋዊ ተግባር ግን ጠጠው ይኽብል ዘሎ ኮሮና ቫይረስ ምክንያት እንዳገበርካ ዋጋ ምቁላል፣ ፍርያት ምሕባእ፣ ሕፅረት ምፍጣር ፍፁም ተቐባልነት የብሉን። ሕጋዊ ስጉምቲ ምውሳድ ተጀሚሩ ኣሎ። እዚ ኣጠናኺርና ክንቅፅለሉ ኢና። ሓላፊት ቤት ፅሕፈት ንግድን ኢንዱስትሪን ክፍለ ከተማ ቀዳማይ ወያነ ወይዘሮ ምዕራፍ ኣባይ ብግደን ኣብታ ክፍለ ከተማ ሸቐጣት ጣፍን ስሚንቶን ብዝተጋነነ ዋጋ ክሸጡ ዝተረኸቡ 6 ጅምላ ሸየጥቲ ስጉምቲ ከም ዝተወሰደሎም ገሊፀን። ጅምላ ሸየጥቲ ዘኒሆው ነጋዶ ካብቲ ቸርቻራይ ነጋዶ ብምንም ተኣምር ኣይተፈለዩን ኣብቲ ባይታ ወሬድና ክነረጋግፅ ከለና ማለት እዩ። ስለዚ ኣግባብነት የውልን ጅምላ ቢያንስ እንተናእሰይ ኣብዚ ሕዚ ዘኒሆ ኩነታት ነቲ ተጠቃማይ ከረጋግኦ እዩ ትፅቢት ዝግበር። ስለዚ ማእኸል ጌርና ከባቢ 6 ዝኾኑ ጅምላ ነጋዶ ኣሺግና ኢና ማለት እዩ። ገለ ሸየጥትን ዓደግትን እታ ክፍለ ከተማ ከም ዝበልዎ ድማ እቲ ተራእዩ ዘለው ናህር ዋጋ ጣፍን ስሚንቶን ዘይሕጋውያን ደለልትን ነጋዶን ዝፈጥርዎ ብምዃኑ እዚ ዘይሕጋዊ ተግባር ክስተኻኸል ከም ዘለዎን ኣብ መነባብሮኦም እውን ፅሉዋ ይፈጥረሎም ከም ዘሎ ተዛሪቦም። ኣጎላለ ባዕሎም እንታይ ጭረት ኣለዎም ናብቲ ሓደ 3500 ክሸጠልካ እየ ተይልዎ ትልዮ ዘሎ ነጋዳይ እቲ ሓደ ድማ 35 ክሸጠልካ እየ መላባይ ልኣኸለ እንታይ እዩ ዝለረድአካ ሰልፊሽነት እዩ። ምክንያቱ ንታ ጥቕምኻ ንምርካቢ እምበር የውዝኒ ሕብረተሰብ ኮን ጎድኦ ዘለና ትኸባብና ዘሎ ነጋዳይ ከነሉ ተጠቃሚ ሕብረተሰብ ባዕልና ክድሚ ሕብረተሰብ ኢና ተጠቀምቲ ኢና ከም ሃገርና ክደንዕና ኢና ንኸይድ ኣብዚ እውን ቁሩ ኣብ ሕገ ወጥ ደላላ እውን ንሽተይ ጥምት ተዝ ፅቡቅ እዩ። ቅድሚ ከዚ ነበረ ዋጋን ሕዝን ኣይጋነ ሱር ከቢርና እዩ ማለት 350 ካብዚኦም ገዛ ለና ነጋዶ ብሕጊ መሰረት ንሕብረተሰብ ብምግልጋል ዕዳጋ ኣብ ምርጋዕ ብፅሒቶም ክፍፅሙ ከም ዝግባእ ድማ ተሓቢሩ። ለበዳ ቫይረስ ኮረና ኣብ መላእ ዓለም መጓዓዚ ኣየር ብዘብፅሕዎ ዘሎ ቅልውላው ኣብ ውሽጢ ክልተ ኣዋርሕ 190 ሚሊዮን ዶላር ኣታዊ ምስኣኑ መንገዲ ኣየር ኢትዮጵያ ኣፍሊጡ። ዋና ፈፃሚ ስራሕ መንገዲ ኣየር ኢትዮጵያ ኣይተ ተወልደ ገብረ ማርያም ንሪፖርተር ከም ዝገለጽዎም እቲ መንገዲ ኣየር ናብ ዝተፈላለዩ ሃገራት ዝገብሮ ጉዕዞ ምቁራፁ ዝነበሮ ምልልስ ምንካዩ ፍሰት ተጓዓዝቲ ብምንቁልቋልን ኣብ ወርሒ ለካቲትን መጋቢትን ጥራሕ 190 ሚሊዮን ዶላር ኣታዊ ስኢንሎም። እዚ ክሳራ ዘይኮነስ ክረኽቦ ዝግባእ ኣታዊ ሰኣናዩ እዩ ድማ ኢሎም ኣይተ ተወልደ ገብረ ማርያም። መንገዲ ኣየር ኢትዮጵያ ኣብ ኣውሮፓ ናብ ሚላን፣ ማድሪድ፣ ማርሴይን፣ ጀነቭን ዘካይዶ ዝነበረ በረራ ተጓዓዝቲ ብዘይምህላዎም ከም ዘቋረፀን ከም ጅቡቲ፣ ኳቶርያል ጊኒ፣ ኮንጎ ብራዛቪል፣ ሱዳን፣ ካሜሩን ዝበላ ሃገራት ኣፍሪካ ድማ ክልል ኣየረን ምሉእ ብምሉእ ብምዕፃው በረራ ከም ዝተቋረፀ ኣረድዮም። ደቡብ ኣፍሪካ፣ ሕቡራት ዓረብ ኤምሬትስ፣ ኳታር፣ ህንድን ታይላንድን ድማ ቪዛ ብምክልካልን ናብዘን ሃገራት ዝካየድ በረራ ምቁራፁ ዝገለጹ ኣይተ ተወልደ በዚኦምን ካልኦት ምክንያታት ምንቅስቃስ እቲ መንገዲ ኣየር ብ25 ሚእታዊ ምንካይን ልዕሊ 20 ገዘፍቲ ኣውሮፕላናቱ ጠጠው ክብላ ከም ዝተገደዳ ኣፍሊጦም። ኮሮና ቫይረስ ዘብፅሖ ቅልውላው ኣብ እቶት እቲ መንገዲ ኣየር ልዑል ፅዕንቶ ምፍጣሩ ዘረድኡ ኣይተ ተወልደ እቲ መንገዲ ኣየር በዚ ምክንያት ሰራሕተኛታቱ ክንክ እዩ ተባሂሉ ብማሕበራዊ ሚድያ ዝንዛሕ ዘለወረ ሓሶት ምዃኑ ድማ ኣረዲኦም ኣለው። ቫይረስ ኮሮና ብዘብስዕዎ ቅልውላው ሆቴላት ኣታዊኦም ብ50 ሚእታዊ ከም ዝነካይ ኣፍሊጦም። ፕሬዚዳንት ፌደሬሽን ሆቴላትን መሰል ግልጋሎትን ኣይተ ፍስሓ ወልደ ሰንበት ንሪፖርተር ከም ዝገለጽዎም ኮሮና ቫይረስ ንምክልኻል ሃገራት ብዝደንገግኦ ክልከላ ጉዕዞ ምክንያት ፍሰት ቱሪዝም ብምቁልቃሉ ኣኼባታት ብምኽልካሎም ዝውውር ሰባት ብዝለዓለ መጠን ብምንካይን እቶት ሆቴላት ብ50 ሚእታዊ ነኪሎም። ዘፈር ሆቴልን ቱሪዝምን ምስ ፀጥታን ምርጋዕን ሃገራት ብቐጥታ ከም ዝተኣሳሰር ዝገለጹ ኣይተ ፍስሓ ኣብ ዝተፈላለዩ
ኣብ ዝሓለፉ 4 ዓመታት ኣብቲ ሃገር ብዝተፈጠረ ፖለቲካዊ ዘይምርጋዕ ልዑል ቁጠባዊ ጉድኣት ምብፅሑ ድማ ኣረዲኦም። ክቡራት ተመልከቲ፣ ካብዚ መቕፃል ድማ ኩነታት ተዋጋዕ ዕዳጋ ናይ ዝዕለት ከመ ዝስዕብ ክቐርብ እዩ ሓቢርና ንከታተል። ዜናታት ቢዝነስ ዝዕለት እዚኦም ነይሮም። ሲሳይ ሓድሽ ምሳኹም ፀኒሕ ሕብርኩም ምሸት